ክቡራን ተኸታተልቲ መደብና፣ ከመይ ሓዲርኩም? ከመይ ውዒልኩም? ከመይ ቀኒኹም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን እዩ። ክቡራን ተኸታተልቲ መደብና፣ እምበኣረይ ሎሚ ዕለት 20 ነሓሰ 2016 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ መደብና ብኤርትራ ናይ ሎሚ እታ ንጽበያ ኤርትራ ዝብል ዜማ ጌርና ንኸፍተልኩም። ክቡራን ተኸታተልቲ መደብና፣ እምበኣረይ ድሕሪ ናይ ክልተ ሰሙን ዕረፍቲ እንሆ ብሰላም ተመሊስና ካብ መገሻና ዕዉት ዝኾነ ሓርነታዊ ምንቅስቓሳት ጌርና መጺና። ድሕሪ ቁሩብ ደቂቕ ኣብ ዝርዝሩ ክንኣቱ ኢና። ክቡራን ተኸታተልቲ መደብና፣ እምበኣር መደብኩም መደብና መደብ ድምፂ ሓርነት ኣህጉራዊ ውህደት እንሆ ከምቲ ልሙድ ንዓኹም ንግዱሳት ሰማዕቱ ደቅዛ ፍትውቲ ሃገር ኤርትራውያን ዝተረጋገጹ ዜናታትን መሃርቲ ኣስተምህሮታትን እናለቕመ ንዓኹም ከገልግል እንሆ ደጊሙ ቃል ይኣቱ። ብምቕጻል ምስ ናይ ሎም መደባትና ንምልላይ ዝኣክል ከምቲ ልሙድ ሰሙናዊ ዜና ክህልወና እዩ። ዜናና ምናልባሽ ሓፀርቲ ሓፀርቲ ኣብዚ ናይ ክልተ ሰሙን ዝተጋጠሙ ንዓና ንኤርትራውያን ዝትንክፉን ንዓለምናን ንመጻኢ ህይወትናን ዘተኮሩ ክንትንክፍ ኢና። ካልኣይ ከዓ ኣገዳሲ ርእስቲ ቃል ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኣብ ዋዕላ ምህናጽ ሕድሕድ ምትእምማን ኮንፈረንስ 2016 ከነንብበልኩም ኢና። ብምቕጻል ክቡራን ፈተውቲ ሃገሮምን ህዝቦምን ኤርትራውያን ኣሕዋትን ኣሓትን፣ ከምቲ ልሙድ ዘለኩም ርእይቶ፣ ሓበሬታ፣ ነቐፌታ፣ ከምኡ እውን ዘድልየኩም ምርጫ ደርፊ፣ ከምኡ እውን ናይ ሕብረተሰባዊ ሓበሬታ ምስ ዘለኩም ኩሉ ግዜ ሓሙስ ናባና ክበጽሕ ሓንጎፋ ኢልና ንቕበሎ። መደብና ክትከታተሉ ምስ ትደልዩ ከዓ www.radiopartile.nu ኣቲኹም ክትሰምዑና ትኽእሉ። ድሕሪ መደብና ምዝዛሙ ከዓ ኣብ መራኸቢ ብዙሃን ኣብ ድምፂ ሓርነት ጂሜይል ኣቲኹም ወይ ከዓ ኣብ ፌስቡክን ትዊተር እውን ክትረኽቡና ከም ትኽእሉ ደጊምና ነዘኻኽር። ምስኡ እውን ቀጥታ ክትረኽቡና ምስ ትደልዩ ናይ ስቱድዮና ቁፅሪ ስልኪ 00312619 ኮይኑ፣ ካብ ወጻኢ ምስ ዝኸውን ከዓ 00463126 ኢልኩም ክትረኽቡና መርሓባ ንብለኩም። ድሕሪ ቁሩብ ደቓይቕ ኣብ ርእሲ ዜና ክኣትየ። ናይ ሎም መደብ ኣቕረብትን ኣዳለውትን ፀሃይ ቀለታን ባይረ ገብረወልድን ብቋንቋ ትግርኛ፣ ኣምጀድ ያሲንን ማሕሙድ እስማዒልን ኸዓ ብቋንቋ ዓረብ ከቕርቡልና እዮም። ሰናይ ምክትታል ግበረልና ንኹልና። ኣርእስተ ዜና ዕለት 20 ነሓሰ 2016 ዓመተ ምህረት ፈረንጂ። ሽወደን። ኣብ ሃገር ሽወደን ኣብ ሓያሎ ከተማታት ናይ ሃገር ሽወደን ባርዕ ሓውን ከምኡ እውን ብሰንኪ ዋዕን መገሻን ናይ ስርቅን ቅጥፈትን ከም ዝተጋጠመ ናይ ሃገር ሽወደን መዓልታዊ ጋዜጣታት ይዛረባሉ ኣለዋ። እንደገና ሽወደን ብጻዕቂ ለመንቲ ኣብ ከተማታት ሽወደንን ኣብ ቅድሚ ድኳናትን ቤት ዕዮታትን ደው ንኽብል ናይ ሲቪል ሚኒስተር መጽናዕቲ ጌርና ደው ከነብሎ ኢና ክብል ሓቢሩ። ከምኡ እውን ሓፀርቲ ዜናታት ሃገር ሽወደን። ናይ ሃገር ሽወደን ናይ ትምህርቲ ሚኒስተር ተወላዲት ጓል ዩጎዝላቭያ መስተ ሰትያ ማኪና ስለ ዝዘወረት ካብ ስልጣና ወሪዳ። ከምኡውን ናይ ሶሻል ዲሞክራቲ ማለት ዲሞክራሲያዊ ሕብረተሰባዊ ማሕበር ሰልፊ ዋና ጸሓፊት ብሓንቲ ጎበዝ ተተኪኣ። ናይ ሃገር ሽወደን ናይ ክፍሊ ቀረጽ ማለት ስካተቫርከት ንኹሎም ወነንትን ዘወርቲ ታክስን ፈተሻ ገይሩ ናይ ዘይምኽፋልን ምድንጋርን ከም ዝረኸቡ ክትሕብር እያ። ናይ መወዳእታ ብሃገር ሽወደን መንግስቲ ሽወደን ድሕሪ ነዊሕ ግዜ መጽናዕቲ እዞም ገበርቲ እከይ ኣሰጋገርቲ ብዘይ ሕጊ ደቂ ሰባት ክትኣስር ጀሚራ ከም ዘላ ተፈሊጡ። ኤርትራ ብሰንኪ ጉጉይ ጨካን ኢሰብኣዊ ምሕደራ ውልቀ መላኽ ስርዓት ህግደፍ ህዝብና ኣብዚ ዝለዓለ ክፉእ ጥርዚ በፂሑ ኣሎ። ከምኡ እውን እንደገና እቲ ግናይ ተግባራቱ ዶክተር ነስረዲን ማንሱር ዝርግሖ ዘሎ ክንሰምዖ ቀኒና እቲ ጨካን ተግባራቱ ኣብ ልዕሊ ህዝቢ ገና ይቕጽል ኣሎ። ብተወሳኺ ከዓኒ ክልተ ፓይሎት እውን ሕጂ ኣብ ዓዲ ጥልያን ኢዶም ሂቡ ዝብል ክህልውና እዮም ብዛዕባ ሃገርና። ናይ መወዳእታ ጀርመን ክኸውን እዩ። ሰልፊ ዲሞክራሲ ህዝቢ ኤርትራ ሰለስተ ዓበይቲ ውራያት ኣብ ከተማ ፍራንክፎርት ጀርመን ኣካይዱ። እሱ ከዓ ቀዳማይ ኣገዳሲ ዝኾነ ሕድሕድ ምትእማን ዝፈጥር ኮንፈረንስ፣ ካልኣይ ዞባ ኤውሮጳ ናይ ሰልፊ ዲሞክራሲ ህዝቢ ኤርትራ ሳልሳይ ጉባኤኡ ኣካይዱ፣ ራብዓይ ከዓ ዕዉት ፌስቲቫል ኤርትራ 2016 ዝኾኑ ሓፂር ሓበሬታ ክንህብ ኢና። ዜና ብዝርዝር። ሽወደን። ናይ ሰለስተ ሰሙን ሓፀርቲ ኣገዳስቲ ዜናታት ብሓፂሩ። ኣብ ሓያሎ ከተማታት ሃገር ሽወደን ብምኽንያት ዕረፍቲ ሓጋይ ሙቐትን መገሻታትን ጻዕቂ ህዝብን ተጠቒሞም ሓያሎ መደናገርቲ ገዛውትን ድኳናትን ብብዝሒ ስርቅን ዓመፅን ተፈጺሙ ክብላ መዓልታውያን ጋዜጠኛታት መራኸቢ ብዙሃን ናይቲ ሃገር ገሊጸን። ምስ እውን ብኣጋጣሚ ይኹን ብፍላጥ ብገበርቲ እከይ ዝተፈጸመ ባርዕ ሓዊ ገዛውትን መኻይንን ካብ ናይ ዓሚ ዕጽፊ ኮይኑ ክብል ዶገንስ ኒሄተር ናይ ዕለት 18 ነሓሰ 2016 ኣብሪሁ። እቲ ኣብ ሓያሎ ከተማታት ኤውሮጳ እውን ብፍላይ ኣብ ሽወደን፣ ጀርመን፣ ኢጣልያ፣ ፈረንሳ ብዝተጋጠመ ገና ይጋጠም ዘሎ ባርዕ ሓዊ ኣባይትን መኻይንን ኣብ ሃገር ሽወደን ብህዝባዊ ድሕነት ማለት ናይ ሬድኒሸንስተን ጸብጻብ ዝሃቦ ከምዚ ይመስል። ቀዳማይ ከተማ ስቶክሆልም 250 መኻይን ተቓጺለን፣ ከተማ የትወሪ 129፣ ማልመ 113፣ ቬስትሮስ 57፣ ኡፕሶላ 52፣ ቦትሺርካ 39፣ የርፈላ 39፣ ሶዶቴልየ 35፣ ኦሮብሩ 30፣ ቦሮስ 29 መኻይን ከም ዝተቓጸላ እዚ ሓላፊ ናይዚ ክፍሊ እዚ ኣብ መዓልታዊ ጋዜጣ ናይ ሃገር ሽወደንን ቴሌቭዝዮንን ሓቢሩ። ለመንቲ ኣብ ሃገር ሽወደን ንምክልኻሉ መጽናዕቲ ክካየድ ከም ዘሎ ከም ጎረባብቲ ሃገራት ዴንማርክን ኖርዌይን ክንገብር ኢና ክብል ናይ ሲቪል ሚኒስተር ሃገር ሽወደን ሓቢሩ። እንደገና እቲ ጉዳይ ከዓ ንቆልዑት ናይዞም ለመንቲ ብግድነት ናብ ትምህርቲ መደብ ዕዮ ኸንኣትዉ ክንጽዕር ኢና ክብል እውን ደጊሙ ኣትሪሩሉ። ናይ ሃገር ሽወደን ናይ ትምህርቲ ሚኒስቴር ተወላዲት ጓል ዩጎዝላቪያ መስተሰትያ ስለ መኪና ዝዘወረት ካብ ስልጣና ከም ዝወረደት ኣብ ሜድያ ናይ ሃገር ሽወደን ተዘርጊሑ። እዚ ከምዚ ኢሉ እንከሎ ናይ ዴሳዊ ዲሞክራሲያዊ ሰልፊ ሶሻል ዲሞክራትና ዋና ጸሓፊት ነበረት ማርቲን ብሓንቲ ጎበዝ ዝኾነት ከንቲባ ከተማ ኦሮብሩ ዝነበረት ከም ዝተተክአት ከዓ ተሓቢሩ። መንግስቲ ሽወደን ደቂቕ ምክትታል ክገብር ጸኒሑን እንሆ ንገበነኛታት ኣሰጋገርቲ ብዘይ ሕጊ ዝነጥፉ ክኣስር ከም ጀመረ ክሳብ ሎሚ ከዓ 363 ኣሲሩ ከም ዘሎ ብዕለት 18 ነሓሰ ዶገንስ ንሄተን ጠቒሱ። ኣብዚኣቶም ከዓ 40 ናይ ሃገር ሽወደን መንነትን ፓስፖርት ዘለዎም ከም ምዃኑ ኣረዲኡ። ኣብዚ ፍርቂ ናይ ዓመት 2016 ጥራሕ ከዓ 55 ሰባት ብገበን ተኣሲሮም ኣለዉ ይብል። ኣብ መላእ ኤውሮጳ ዝተኻየደ ሓባራዊ ምርምርን መጽናዕትን ማእሰርትን ከዓ ኣስታት 7,000 በጺሖም ከም ዘለዉ ብጥርጣሬ ከዓ ተኣሲሮም ዘለዉ ድምር ከም ዝኾነ ናይ ኤውሮጳ ፖሊስ ሓባራዊ ምሕዳር ሓቢሩ ክብል ዶገንስ ኒሄተር እንደገና ኣነጺሩ። መወዳእታ ናይ ሃገር ሽወደን ክፍሊ ቀረጽ ስካተቫርከት ናይ ሃገር ሽወደን ንኹሎም ወነንትን መራሕቲ መኻይ ታክሲን ፈተሻ ኣካይዱ 50 ሰባት ከም ዝሓዘ ማለት ግቡእ መንገዲ ስሒቶም ዝተደናገረን ሓሶት ዝኾነ ሒዙ ከም ዘሎ ብዕለት 19 ፒኤት ፈነዋ ሬድዮ ናይ ሃገር ሽወደን ሓቢራ። እዚ ፈተሻ እዚ ገና ቐጻሊ ከም ዝኾነ ከዓ ውፅኢቱ ከዓ ትብል ሓላፊት ናይ ስካተቫርከት ዓብዪ ገንዘብን ብኣሽሓት ዝቑጸርን ከም ምዃኑ ክትብል ኣረጋጊጻ። ኤርትራ ብሰንኪ ጉጉይ ጨካን ኢሰብኣዊ ምሕደራ ውልቀ መላኺ ስርዓት ኣስመራ ሎሚ ኣብ ሃገርና መናብሮ ህይወት ህዝብና ካብ ዝኸፍአ ናብ ዝኸፍአ ክብርን ስእነትን ከም ዘሎ ሕጂ ካብኡ ዝመጹ ደገፍቲ ናይቲ ስርዓት ሓቢሮም። እቲ ህድማ ምርሕራሕን ገና ይቕጽል ከም ዘሎ ኣሰንባዲ ኮይኑ ዘሎ ትሕቲ ዕድመ ትሕቲ 12 13 ብብዝሒ ምዃኖም ከዓ ይሕበር። ዋላ እውን እቲ ስርዓት ንህዝቢ ከዳናግር ወይ ከማን ክጥብር ዘይገበሮ ነገር ይሃሉ እቲ ኣብ ልዕሊኡ ዝዝንቢ ዘሎ ጸቕጢ ናይ ተቃውሞ ከዳናግር እንተፈተነ ንኣብነት ንጳጳስ ናይ ኦርቶዶክሳዊ ቤተ ክርስቲያን ድሕሪ 10 ዓመት መእሰርቲ ፈቲሑ እሞ ኸዓ ክፈትሖም እንከሎ እቶም መስኪን ብፁዕ ጳጳስ ነቲ ጉዳይ ጌጋ ገይረ ኣሚነ ይወፅእ ኣለኹ ዝብል እሶምና ሓንጎሎምን እምነቶምን ዘይበሎ ብሓሶት ዘርጊሑ ከም ዘሎ በቶም ናቱ ሃሱሳት ናይ እቲ ቤተ ክርስቲያን መራሕቲ ከም ዘርግሐ ተፈሊጡ ማለት እዩ። እቲ ነውራም ጨካን ስርዓት ንህዝብና ዘውርዶ ዘሎ ግፍዒ ሕጂ ዶክተር ነስረዲን ማንሱር ኣብ ሰለስተ ክፋል ኣብ ሬድዮ ወጋሕታ ዝዝርግሖ ዘሎ እከይ ተግባራት ንዓና ንኣባላት ተጋድሎ ሓርነት ኤርትራን ካልኦት ንጹሃት ሃገራውያን ናይ መንካዕን ካልኦት ኣብ ውሽጢ ህዝባዊ ግንባር ጠፍኡ ሃገራውያን ንቡር ተግባር እኳ ምዃኑ እንተፈለጥና፣ እቲ ፍሉይ ዘብሎ ሎሚ ግን ኣረማዊ ጭካነ ዝኸፍአ ካብ ናይ ሂትለር ዝኸፍአ ሂትለር ጋዝ ገይሩ ኣጥፊእዎም። እዚ ግናይ ስርዓት ግን መንቀጽ ሬሳ ምስማምን ቫይረስ ምግባርን ከም ዝኾነ እዚ ዶክተር ይገልጾ ኣሎ። እዚ እውን ክሓልፍ እዩ። ኤርትራዊ ተቓላሳይ ጽኑዕ ህዝብና ከምቶም ሂትለር፣ ሳዳም፣ ቀዛፊ፣ ቻውቼስኮ፣ ኢዲ ኣሚን፣ ሃይለ ስላሴ ወዘተ ክንስዕሮም ምዃንና ከዓኒ ብንጹህ ቃልስና ኣይንጠራጠር። እቲ ሓንቲ ተድልየና እንኮ መገድን ዘተን ልዝብን ስኒት ከም ምዃኑ እንኮ መድሕን ህዝብና ኸዓ ንሕብር። እዚ ከምዚ ኢሉ እንከሎ ብዕለት 17 ነሓሰ እውን እንደገና ላዕለዎት ሓለፍቲ ሓይሊ ኣየር ንስራሕ ወይ ከማን ገለ መልእኽቲ በቲ ግናይ ስርዓት ብረታት ክሽቅጡ ወይ ክሸጡ ኢሉ ንኤውሮጳ ዝሰደዶም 10 ብመራሒ ኣመሓዳሪ ናይ ኤርፖርት ናይ ሃገር ኣስመራ ክልተ ካብኦም ናብ ሃገር ኢጣልያ ኢዶም ከም ዝሃቡ ተፈሊጡ። ንሳቶም ከዓ ሜጀር ዮናስ ሄኖክን ካፕቴን ኣስመሮም ኣማኑኤልን ከም ዝኾኑ ምንጭታት ካብ ዝተፈላለዩ ኩርናዓት ኣረጋጊጾም። ጀርመን። ሰልፊ ዲሞክራሲ ህዝቢ ኤርትራ ሰለስተ ዓበይቲ ውራያት ኣብ ሃገረ ጀርመን ፍራንክፎርት ኣካይዳ። ድሕሪ እቲ መስተንክር ሰላማዊ ሰልፍታት ኣብ እስራኤል፣ ኣብ ኢትዮጵያ፣ ኣብ ጂኔቭ፣ ኣብ ስቶክሆልም፣ ገና ሕጂ እውን ኣብ ሕቡራት ሃገራት ኣሜሪካ ኣብ ኒውዮርክ ዝሸባሸብ ዘሎ ህዝባዊ ማዕበል ኣብ ወርሒ ነሓሰ ኣብ ሃገረ ጀርመን ከተማ ፍራንክፎርት ኸ ሰለስተ ዓበይቲ ውራይ ጉዕዞ ሓርነት ዘሰላስሉ ሰልፊ ዲሞክራሲ ህዝቢ ኤርትራ ኣካይዳ። ቀዳማይ ትራስት ቢልዲንግ ኮንፈረንስ 2016 ሕድሕዳዊ ምትእማን ዝሃንጽ ዓብዪ ኮንፈረንስ ሽዱሽተ ኣርእስቲ ዝሓቆፈ ኮይኑ 11 ምሁራት ክኢላታት ኤርትራውያን ፕሮፌሰር ዶክተር ውድባት መደርቲ ምህናጽ እምነት፣ ምንዳቕ እምነት፣ ምፍጣር እምነት ንመን ንድሕነት ህዝብን ሃገርን ዝብል ካብ ዕለት 10 ክሳብ ዕለት 12 ኣካይዳ። ቀጺሉ እንተኾነ እውን ናይ ሙሉእ ሃገራት ኤውሮጳ ኣባላት ሳልሳይ ጉባኤ ጨንፈር ናይ ሃገር ናይ ሰልፊ ዲሞክራሲ ህዝቢ ኤርትራ ከዓ ሳልሳይ ጉባኤኡ ኣካይዱ። ናይዚ ጉባኤ እዚ ውፅኢት ከዓ እዚ ዝኽተል ደምዳም ኣዋጅ ኣውፅኡ። ደምዳም ኣዋጅ ዞባ ኤውሮጳ ሰልፊ ዲሞክራሲ ህዝቢ ኤርትራ። ካብ መላእ ጨናፍር ሰልፊ ዲሞክራሲ ህዝቢ ኤርትራ ሃገራት ኤውሮጳ ዝተወከሉ ኣባላት ዝተሳተፈ ጉባኤ ዞባ ኤውሮጳ ብዕለት 11 ወርሒ 8 2016 ንሁር ናይ ቃልሲ መንፈስ ኣብ ዝዓሰሎ ትካላዊ ኣሰራርሓን ዲሞክራሲያዊ ተመክሮን ንምሕያል ንቃለስ ኣብ ትሕቲ ዝብል ጭርሖ ተኻይዱ። እዚ ንፌስቲቫል 2016 ኣብ ዝዳለወሉ ዘሎ ኣዳራሽ ዝተኻየደ ጉባኤ እዚ ኣብ ግዜያት እቲ ብርክት ዝበሉ ምሁራት ኤርትራውያን መጽናዕቶም ዘቕረብሉ፣ ኣብ መንጎ ተቓለስቲ ውድባት ሕድሕድ ምትእማን ንምፍጣር ክዓዝዝ ብሰልፊ ዲሞክራሲ ህዝቢ ኤርትራ ዝተዳለወ ዋዕላ ብምንባሩ ብኣወንታዊ ጽልዋን ኣተባብዕን ፍናን ቃልሲ ተስፋን ዝህብ ተሓጋጋዚ እዩ። ሳልሳይ ጉባኤ ዞባ ኤውሮጳ ብኣቦ ወንበር ኣሰናዳኢ ሽማግሌ እንቋዕ ደሓን መጻእኩም ቃል ተኸፊቱ። ምልኣተ ጉባኤ ከም ዝተረኽበ ድሕሪ ምርግጋጽ ድማ ኣቦ ወንበር ዞባ ሽማግሌ ኤውሮጳ ብስም መሳርሕቱ ንጉባኤ ሓጺር መግለጺ ኣቕረበ። ኣብ መግለጺኡ ድማ ንኻባና ዝተፈልዩ ገዳይም ተቓለስቲ ሓብትና ጻዕዳን ከምኡ እውን ስዉእ ኣልኣዛር ቀለተ ክብሪ ናይ ሓደ ደቂቕ ሕልናዊ ዝኽሪ ገይሩ። ቀጺሉ ኣብ ጉዕዞ ሽማግለ ብዙሕ ኣሳልጦ ከም ዝተጨበጡን እናኣመልከተ ጉባኤ ብዕቱብ ከስተብህለሎም ክቃለሰሎምን ዘሎ ዕንቅፋታት ከም ዝነበሩ እውን ኣመልኪቱ። ካብኡ ቀጺሉ ሓላፊ ቤት ጽሕፈት ውድባዊ ጉዳይ ሓው ተስፋ ሚካኤል ደጊጋ መሳጥን መሃርን መግለጺ ንጉባኤኛታት ኣቕሪቡ። ኣገዳስነት ዞባ ኤውሮጳ ይብል ተስፋይ ኣብ ፖለቲካውን ቁጠባውን ህይወት ሰልፊ ወትሩ ዕዙዝ ከም ዝኾነን ነቲ ከነዕውቶ ዘለና ዓላማ ከነዕውት ክንቅጽል ክንሓንን ከም ዝግባእ ኣዘኻኺሩ። ከምቲ መሪሕ ጭርሖ ጉባኤኹም ዝብሎ ይብል ተስፋይ፣ ዘሎና ዝስራሕ ጌና ኣሎ። ስለዚ ዝሕብር እሞ ኣብ ትካላዊ ኣሰራርሓ ጽፍሒ ሰልፊ ዲሞክራሲ ህዝቢ ኤርትራ ንጉባኤታት ከም መሳርሒ ዲሞክራሲያዊ መሳርሒና ከም ዝኾነ ከዓ ኣርኣዩ። ካብ ቅዋም ዝተወሰነሎም ግደ ከካይዱ ዝግባእ ምዃኑ ከዓ ኣረድዩ። ኩሉ ጉድለታትና ምልኣታት ብዘይ ንሓፍነት እንበሃለሎምን ክኾኑ ኩሉ ስራሓት እንሓጽበሎም ኣጻሪና ብሓደ ሓድሽ መንፈስ እንወጸሎምን ክኾኑ ድማ ስለ ዘለዎም ጉባኤኹም እውን ነዚ መሲሉ ክወጽእ ዘሎን ተስፋ ወሰን ይብልን ብማለት ዘረብኡ ዛዚሙ። ኣብ ምምራሕ ዝነበረት ዞባ ሽማግሌ ድሕሪ ምቕራባ ጉባኤኛታት ስራሓታ ጉባኤ እተመሓድር ነበረት ሰክሬታርያ መሪጹ እዛ ብሓው ዓንደ ጽዮን ግርማይ እትምራሕ ሰክሬታርያ ጉባኤ ዝትምርሓሉ ቅጥዒ ኣውፅያ ንጉባኤ ብጽፉፍ ትካላዊ ኣሰራርሓ መሪሓቶ። ኣብ መወዳእታ ድማ ንመሪሕነት ዞባ ዝወዳደሩ ብሓጻይ ሽማግለ ዝቐረቡ ናይ 11 ዝርዝር ኣስማት ቀሪቡ። ኣብ ውሽጢ እቶም ዝቐረቡ ሕጹያት ድማ ጉባኤ ክልተ ደቂ ኣንስትዮን መንእሰያትን ዝርከቦም ሸውዓተ ቀወምቲ ኣባላትን ክልተ ቀዳማይን ካልኣይን ተጠባበቕቲ ንዓመተ 2016 2017 ብዲሞክራሲ ኣገባብ መሪጹ ብዝኽሪ ስውኣት ጉባኤኡ ዛዚሙ። ትካላዊ ኣሰራርሓናን ዲሞክራሲ ተመክሮን ምሕያል ንቃለስ፣ ነባሪ ክብርን ዝኽርን ጀጋኑ ስውኣትና፣ ውጥቀት ንውልቀ መላኽ ስርዓት ህግደፍ፣ ፍራንክፎርት ዕለት 11 ወርሒ 8 2016። ክቡራን ተኸታተልቲ መደብና እምበኣረይ ናይ ሎሚ ዜናና ኣብዚ ንድምድም። ካብ ዝቐጺለ ምስ ወናም ህቡብ ዓንዲት ዕቑባይ ክገድፈኩም እየ። ዓደይ፣ ዓደይ ቅጭነይ፣ ዓደይ ሓላለይ፣ ናፊቐክ እምበር ናይ ብልበይ። መዓስ እሞ ፈቴ ካባኽ ክኽፍለይ፣ ትፈልጥዮ እንዲኺ ውሽጠይ ኩሉ ብለይ። ተቐቢለዮ ኣለኹ ግን ኮይኑ ንዕድለይ። ዓደይ፣ ዓደይ ሰታሪተይ፣ ዓደይ ክብረተይ፣ ሰላም ክብዛሕ ሰስንለይ። ደቂ ክስናፊቖም ስደት ዝሰፈሮም፣ ሕቑፎ ክኽገድፉ መዓስ እሞ ፈትዮም፣ ንዓኺ ዘዘኪሮም ንብዓት እዩ ዘስዕሮም። እንታይ ነርና ኣብ ስደት ከርተት ዓዲ ጓና፣ እምነት ዝጎደሎ ናይ ፍርሓት ናብራ፣ ወትሩ ጸላም ኮይኑ ብርሃን ሓሪሙና፣ ኣብ ቤት ሰብ ክነብር ቤትና እንከለኽና፣ ካብ ልብና ሰሓቕ በየን ክመጸና፣ ሰቡን ንፋሱን እውን ይገላበጥ ይቀያየረና። ክኢልናዮ ግን ዓደይ እንታይ ከገበር ኣማራጭ ዘይብልና። ሓወይ ምስ ጨከነ፣ ግዜ ምስ ሓሰመ፣ ካባኽ ተፈልየ ስደተኛ ኮይነ፣ ደመና ምፍልላይ ክቕንጠጥ እዩ ድነ። ኣሕዋተይ ኣኪበ መጻኹ ዓደየ፣ ዓደየ መለይ መለየ፣ ዓደየ መለየ፣ ዓደየ መለይ መለየ፣ መጻኹ ባዕለይ። ዓደየ መለይ መለየ፣ ዓደየ መለየ፣ ዓደየ መለይ መለየ፣ መጻኹ ባዕለይ። መተዓቢተይ ከርስኺ ሰፈሮም ውቁብ ርሻ ናትኪ ዘይሃስስ ምስሎም ንገርለይ ኢኺ ከመይ ከም ዝናፍቖም። ምናዳ ምናዳ ኣስመራ ቅጭነይ እዛ ዓዲ ኩሉ ጠዋሪት ሽግር ምስኣ ነይሩ ህይወት ክህብተም ክድከይ ጎደናታታ ኩሉ ናይ እምነት ትምህርተይ ዘለኽዎ ናብራ ጓዓይ ትሪእኒ ዝመሃርክኒ እምነት ስኢነዮ ሽታ ማይ ኮይኑኒ ገጹ ፍሽኽ እንዳለ ሕቖ ዝወግእ ሰብ በዚሑለይ። ወትሩ እህህ ክብል በርቲዑ ሓዘነይ ምስዳደይ ከይኣክል እሙን ሰብ ምስኣነይ ከምዚ ኢሉ ይነብርን እዩ ክበርህ እዩ ጸላመይ መጻኹኺ ባዕለይ ኣስመራይ ቅጭነይ ኣስሚረይ መለይ መለየ ኣስሚረይ መለየ ኣስሚረይ መለይ መለየ መጻኹ ባዕለይ ኣስሚረይ መለይ መለየ ኣስሚረይ መለይ መለየ መጻኹ ባዕለይ ኣንታ ዓደየ መጻኹ ባዕለየ ኣንታ ዓደየ ዓደይ መዓረየ ኣንታ ዓደየ ዓደይ ዓደየ ኣንታ ዓደየ። ደቅኺ ናፊቖም ርሑቕ ዝሰፈሮም ሕቑፎኺ ክገድፉ መዓስ እሞ ፈትዮም ኸድዎ ኣለዉ ስደት ሕማቕ ናብራ ጸሎት ክዕርግሎም ዓደይ ሓደራ ኣንታ ዓደየ ሰላም ኩንለየ ኣንታ ዓደየ ዓደይ መዓረየ ኣንታ ዓደየ ኣንታ ዓደየ ውልድካ ሓጺሩ ባሕሪ ምስ ሰገረ ከብድኻ ሓቒፍኪ ሰሚዐ ብወረ ዘራኽብ ዝፈሊ ግዜ ካብ ኮነ ማሕዘልኪ ትርገሚ ዓደይ መዓረየ ኣንታ ዓደየ ሰላም ኩንለየ ኣንታ ዓደየ ዓደይ መዓረየ ኣንታ ዓደየ ዓደይ ዓደየ ኣንታ ዓደየ ተሰለምለየ። ክቡራን ተኸታተልቲ መደብና እምበኣረይ ዓንዲት ክንሰምዖ ጸኒሕና ካብ ዓማዓሙቕ ልቢ እዩ እቲ ክሕብረና ጸንሐ። ሕጂ ከምቲ ዝበልኩም እተን ሰለስተ ውራያት ናይ ሰልፊ ዲሞክራሲ ብኤርትራ እታ ቀዳመይቲ ደምዳም ኣዋጅ ውፅኢቱ ናይቲ ዞባ ኤውሮጳ ጉባኤ ሓቢርና ኢና። ሕጂ ኣብ ካልኣይ ዓቢ ውራይ እናኣትዎ ከዓኒ እቲ ናይ ሰልፊ ዲሞክራሲ ህዝቢ ኤርትራ ብደገፍቲ ዲሞክራሲ ናይ ሃገራት ኤውሮጳ ዝተደገፈ ኮንፈረንስ ዝገበሮ ብዛዕባኡ ሕጂ ክንዛረብ ኢና። ግን ቅድሚ ንሓው ባይረ መሃበይ እቲ ከርሲ ትሕዝቶ ናይዚ ኮንፈረንስ እንታይ እዩ ነይሩ ዝብል ኣርእስቱ ሽዱሽተ ኢለኩም ነይሩ። ቀዳማይ ዕርቂ ክበሃል ከሎ ብኣምባሳደር ዓንደ ብርሃን ወልደ ገርጊስን ብገረዝግሄር ተወልደን ዝቐረበ ሰፊሕ ኣሎ። ካልኣይ ተራ ሜድያ ኣብ ምህናጽ ናይ ሕድሕድ ምትእምማን ዝብል ሳልሕ ጀውሃር ቃዲ መስራቲ ዓወደታት ኮም፣ ጸጋይ ነጋሽ፣ ዶክተር ጸጋይ ነጋሽ ከዓኒ፣ ዝተፈላለየ ናይ ሕብረተሰባዊ ምንጪ ዶክተር ዝኾነ ማለት እዩ። ሳልሳይ ከዓ ዶክተር መስፍን ርእሶም ናይ ኣስማሪና.com መስራቲ፣ ሕጂ ኤውሮቪዥን ድብል ዝዝርግሕ ዘሎ። ሳልሳይ ኣፈታትሓ ግርጭት ዶክተር ኣልማዝ ዘርኣይን ኣድሓኖም ገረማርያም ኣምባሳደርን ኣቕሪቦሞ። ራብዓይ ሃለዋት ማሕበራውን ባህላውን ክብርታት ክንሕልዎም ከነማዕብሎምን ዘለና ኣወንታዊ ሸነኻት ከዓ ዓብዱራሕማን ሰይድ ኣብ ሃሽም፣ ብተወሳኺ ሰፊሕን ዓሚቕን ከዓ ፕሮፌሰር ግርማይ ነጋሽ ሕግታት እንዳባ ከም ዘድሕነና ዝቐረቦ መጽናዕቲ ሰፊሕ እዩ። ንዓመት ክንሕብረኩም ኢና ናይዚ ውፅኢት ናይዚ ማለት እዩ። ሓምሻይ ጠንቂ ስደትን ሳዕቤናቱን መፍትሒኡን ዝብል ከኣ ናይ ማሕበር መንእሰይ ደለይቲ ፍትሒ ካብ ካናዳ ዝመጸ በረኸት መብራህቱ። ሻድሻይ፣ ይቕሬታ፣ ስለምንታይ ብመንፈስ ዘይምትእማን ሰፊኑ ይርከብ ኣብ መንጎና ዝብል ከኣ ብሓፍትና ኣስገደት ምሕረተኣብ ዝቖመ እዩ ነይሩ እቲ መጽናዕቲ ናይ ሕድሕድ ምትእማን። ስለዚ ነዚ መጽናዕቲ እዚ ንምኽፋት ከኣ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ቃል ሰልፊ ዲሞክራሲ ህዝቢ ኤርትራ እንሆ ነንብበልኩም። ቃል ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኣብ ዋዕላ ምህናጽ ሕድሕድ ምትእምማን 2016። ኣቐዲመ ንዕድመና ኣኽቢርኩምን ኣኽቢርክንን ካብ ርሑቕን ቀረባን ዝመጻኹምን ዝመጻኽንን ኣጋይሽና ብሓበራ፣ ነቶም ወረቓቕቲ ዘቕረብኩምን ውድባትኩም ወኪልኩም ዝመጻኹም ኣባላት መሪሕነት ድማ ብፍላይ ብስመይን ብስም ሰልፊ ዲሞክራሲ ህዝቢ ኤርትራ እንቋዕ ደሓን መጻኹምን መጻኽንን እብል ፈቱ። ቀጺለ፣ ነዚ ወርክሾፕ እዚ ኣብ ምድላው ክነጥፍ ዝጸናሕኩ ኣባላት ኣሰናዳዊ ሽማግለ ክብ ዝበለ ምስጋናይ እናቕረብኩ፣ ካብዚ ብምቕጻል መደረይ ንኽልቲኡ ጾታታት ዘመልክት ምዃኑ ጠቒሰ፣ ናብ ዘዳለኽዎ ቃል ክኣቱ ኣፍቅዱለይ። ክቡራንን ክቡራትን፣ ኣዳሊናዮ ዘለና ዋዕላ ወርክሾፕ ወይ ከመይ ይመስል? ኣብ ናይሮቢ ዝተኻየደ ዋዕላ ንኹሎም ተቓወምቲ ፖለቲካዊ ሓይልታትን ኣብ ክሊ ሓባራዊ ራእይ ንምጥርናፍ ዝሕልን መስርሕ ኣብ መድረኽ እዩ። ብኻልእ ሸነኽ ድማ ንተቓወምቲ ፖለቲካዊ ሲቪካውን ማሕበራት ንምጥርናፍ ዝዓለሙ ብኤርትራዊ ሃገራዊ ባይቶ ንዲሞክራሲ ለውጢ ዝፍለጥ ምንቅስቓስ ክካየድ ጸኒሑን ኣሎን። ሰልፊ ዲሞክራሲ ህዝቢ ኤርትራ ኣዳልይዎ ዘሎ ዋዕላ ናይ ወርክሾፕ ግን ካብ ክልቲኡ ፍልይ ዝበለ ኮይኑ፣ ተመሳሳሊ ፖለቲካዊ መደብ ዕዮ ኣለዎም ኢሉ ንዝኣመነሎም ውድባትን ሰልፍታትን ብምቅርራብን ብምጥርናፍን ሃገራዊ መደብ ዕዮ ናይ መርሕ ግደ ክጻወት ንምግባር ዝሕልን እውን እዩ። ሓቢርካ ምስራሕ ሓይሊ ምዃኑ ኩላትና እንሰማማዓሉ ጉዳይ እዩ። ነዚ ዘረጋግጽ ምስላታት ህዝብና እውን ማእለያ የብሉን። ገለ ንምጥቃስ ዝኣክል፣ ኣሕዋት ምስ ዝፋቐሩ ጸላኢ የባርሩ፣ ሓቢረን ዝጸመዳ ኣጻብዕ ኣርቃይ የጸንብዓ፣ ኣድቂቕካ ዝመተርካዮን ሓቢርካ ዝመኸርካዮን እትን ነይሓንቕ እትን ከኣ ነይሓምቕ ዝብሉ እውን ኣለዉ። ብርእይቶና ኩሎም ተቓወምቲ ፖለቲካዊ ውድባት ኣብ ዝተሓተ ናይ ስምምዕ ነጥቢ ተመርኪሶም ብሓባር ክሰርሕሉ ዝኽእሉ መድረኽ ክፍጠር ኣለዎ ዝብል እምነት ኣለና። ስለዚ ኢና እውን ኣካል ናይቲ ኣብ ናይሮቢ ዝካየድ ዘሎ ዋዕላ ተቓወምቲ ውድባት ዝኾንና። ብኻልእ ሸነኽ ከኣ ሰልፊ ዲሞክራሲ ህዝቢ ኤርትራ ፖለቲካውን ሲቪካውን ውድባት ማሕበራትን ንተመሳሳሊ ዕላማ ዝቖሙ ኮይኖም ኣገባብ ኣቀላልስኦም ግን ከም ዝፈላለ ይኣምን። ፖለቲካዊ ውድባት ንስልጣን ዝቃለሱ ኣካላት ክኾኑ ከለዉ፣ ሲቪካውያን ማሕበራት ግና ንዲሞክራሲያውን ሰብኣውን መሰላት ደቂ ሰብ ዝጣበቑ፣ ብሰብ ሰርሖ ይኹን ባህርያዊ ምኽንያታት ኣብ ልዕሊ ህዝቢ ንዝወርዱ ጸገማት ዘቃልሉ ዘይመንግስታውያን ናይ ጾታ ሞያን ንቓባውን ማሕበራውን ምጥርናፈት እዮም ዝብል ርድኢት ኣለና። ስለዚ ፖለቲካውን ሲቪካውን ውድባት መሰላት ደቂ ሰባት ዘኽብሩ፣ ዲሞክራሲያዊ ስርዓት ኣብ ምህናጽ ተማላልእ ግደ ዝጻወቱ ደኣ እምበር ተተኻኻኢ ወይ ተጻረርቲ ከም ዘይኮኑ ኢና እንግንዘብን ተወሃሂዶም ክሰርሑ ድማ ነተባብዕን ንድገፍን። ብኻልእ ሸነኽ፣ ደንበ ተቓውሞና ዝሳቐየሉ ከቢድ ዝኾነ ብኩራት ናይ ሕድሕድ ምትእምማን ከም ዘሎ ኢና ንግንዘብ። እዚ ኩነታት እዚ ሓንሳብ ሃይማኖታዊ፣ ሓንሳብ ብሄራዊ፣ ሓንሳብ ኣውራጃዊ መልክዓት እናለበሰ ኣብ ህዝብና ክልሑኽ እውን ንዕዘብ ኣለና። ንረብሓኦም ክብሉ ነዚ ዘይምትእምማን መንፈስ ዘዘውትሩ ውሽጣውያን ግዳማውያን ሓይልታት እውን ምህላዎም እውን ክንዝንጋዕ ኣይግባእን። ብርእይቶና ንዲክታተራዊ ስርዓት ኤርትራ ኣውዲቕካ ብቅዋማውን ዲሞክራሲያውን ስርዓት ክትክእ እንተ ደኣ ኮይንና ንህዝብና ዝጥርንፍን ዝመርሕን ሃገራውን ዲሞክራሲያውን መደብ ዕዮን መደባት ክንውንን ይግብኣና። ነዚ መደብ ዕዮ እዚ ድማ ብልፍንቲ ይኹን ከም ውልቀ ውድባት ንምዕዋቱ ከይተሓለልና ክንሰርሕን የድሊ። ናይ ብሄር፣ ናይ ሃይማኖት ወይ ድማ ናይ ከባቢ ኣውራጃ መደብ ዕዮታት ውድባትን ንመልኣ ህዝቢ ዝጥርንፍ ስለ ዘይኮነ፣ ሃገር ዝምርሓሎም ፕሮግራማትን ክኾኑ ኣይክእሉን እዮም። እዚ ዝመርሕ ፕሮግራም ንኹሉ ዜጋ ብዘይ ኣፈላላይ ዝጽውዕን ዘካፍልን ክኸውን ኣለዎ ዝብል መርገጽ ብንጹር ቃላት ኣስሚረ ክገልጾ እውን እፈቱ። ሎሚ ተኣኪብና ብዕምቆት ክንዛረበሎም ዝመረጽናዮም ቴማ ወይ ኣርእስቲ ምትእምማን ምህናጽ ወይ ድማ ትራስት ቢልዲንግ ዝብል ክኸውን እዩ። ነዚ ቴማ እዚ ንምሕጋዝ ተባሂሎም ድማ ገለገለ ኣርእስትታት መሪጽና ብምሁራትን ክኢላታን ክቐርቡ ጌርና ኣለና። እቶም ኣብዚ ወርክሾፕ ዝቐርቡልና ኣርእስታት ድማ እንሆ። ቀዳማይ፣ ዕርቂ። ካልኣይ፣ ኣፈታትሓ ግርጭት። ሳልሳይ፣ ሃለዋትን ክብርታትን ባህልታትናን። ራብዓይ፣ ተራ ሜድያ ኣብ ምህናጽ ምትእምማን። ሓምሻይ፣ ስደትን ጠንቁን መፍትሕታቱን። ሻድሻይ፣ ጠንቂ ዘይምትእምማን እንታይ እዮም ዝብሉ እዮም። ስለምንታይ ኢና ናይዚ ወርክሾፕ ቀንዲ ቴማ ናይ ምትእምማን መንፈስ ምህናጽ ዝብል ክኸውን ዝመረጽና? እወ፣ ፖለቲካውን ውድባትና ይኹና ሲቪካውያን ውድባትን ብስእነት ምትእምማን ይሳቐዩ ምህላዎም ኩላህና እንከታተሎ ዘለና ጉዳይ እዩ። ዋላ እውን እዞም ኣብዚ ወርክሾፕ ተዓዲምና ዘለና ፖለቲካዊ ውድባት ብደረጃ ፖለቲካዊ መደብ ዕዮና ክረአ እንከሎ፣ ብዙሕ ናይ ኣረኣእያ ፍልልይ ዘይብልና ክንስና፣ ኣብ መንጎና ዘሎ ዘይምትእምማን ግና ካብቲ ምስ ካልኦት ዘሎ ውድባት ዘሎ ዘይምትእምማን ዝኸፍአ እንተዘይኮይኑ፣ ካብኡ ዝሓሸ ኮይኑ ክንብል ዘድፍር እዩ። ጠንቅታት ናይ ዘይምትእምማን መንፈስ ምስፋን እንታይ ምዃኖም ድሕሪ ኢሉ በቶም ክኢላታት ክቐርብ ወረቐት ብዕምቆት ክንዛረበሉ እኳ እንተኾንና፣ ነፍሲ ወከፍና ግን ኣብ ዘይምትእምማን መንፈስ ምፍጣር ይዕበ ይንኣስ ተራ ከም እተጻወትን ክንእመን ዘድልየና ኮይኑ ይስምዓኒ። ፖለቲካዊ ውድባት ኤርትራ ካብቲ ናይ 60ታትን 70ታትን ኣተሓሳስባና ጌና ሓራ ዘይወጻእና ዘለና፣ ነፍሲ ወከፍ ንውድቡ ወይ ሰልፉ ከሐይሉ፣ ነቲ ካልእ ከዳኹም እዩ ክሰርሕ ጸኒሑን ዘሎን። ሕጂ ግና ምስዚ ዘለናዮ መዋእል ዘሳኒ ንብዙሕነት ብኹሉ መልክዓቱ ዝቕበል ኣተሓሳስባ ክውንን ሓቢርና እንሕይለሉን እንዓብየሉን ኩነታት ንምፍጣር ዘኽእለና ኣተሓሳስባን ኣገባብን ክንምህዝ መድረኽ ይጠልበና ኣሎ። ክቡራትን ክቡራንን፣ ምትእምማን ብመስርሕ ዝረጋገጽ እምበር፣ ኣምር እምበር፣ ብሓደ ወርክሾፕ ወይ ብሓደ ርክብ ወይ ብሓደ ውሳነ ዝረጋገጽ ኣይኮነን። እምነት ክትረክብ፣ እምነት ክትህብ ኣለካ። ከምቲ ካልኦት እምነት ክገብሩልካ እትደሊ፣ ንስኻ እውን ኣብ ልዕሊ ካልኦት እምነት ክትገብር ክትክእል ኣለካ። እዚ ድማ ነዊሕ ግዜ ዝወስድ ብኣፍ ጥራሕ ዘይኮነስ፣ ብግብሪ ክስነ ዘለዎ መስርሕ ምዃኑ ክንግንዘብ እውን ይግባእ። ናይ ሕድሕድ ምትእምማን ዘይብሉ ጋንታ ወይ ውድብ ናይ ብሓቂ ውድብ ወይ ጋንታ እውን ኣይኮነን። ዝተኣከቡ ግን ዘየድምዑን ንቕድሚት ዘይስጉሙን ምትእኽኻብ ናይ ውልቀ ሰባት ኮይኖም እዮም ዝተርፉ። ሓበሬታታት ብግልጺ ከይወሃቡን ኣብ መሰላትን ግቡኣትን ይመናጨቱ፣ ኣይደጋገፉን፣ ንነብሶምን ንረብሖኦም ጥራሕ ኣብ ምክልኻል ይኣትዉ። እንተ ደኣ ኣብ ውሽጢ ህዝቢ፣ ኣብ ውሽጢ ውድብ ምትእምማን ዘይሃልዩ፣ ኣባላቱ ብዝለዓለ ብቕዓት ክዋስኡ ኣይክእሉን እዮም። ብዘይ ምትእምማን ናይ ምምሃዝ ዓቕምታት ክዓቢ፣ ናይ ምድግጋፍ መንፈስ ክሰፍን፣ ኣድማዒ ስራሕ ክፍጸም ኣይክእልን እዩ። ስለዚ ኣብ ዘራኽቡና ጉዳያት ምትኳር፣ ቃልስናን ግብርናን ኣብ ሓደ ምዃን፣ ቀጻልን ግሉጽን ዝርርብ ምዃን፣ ሕድገታት ምግባር ወዘተ ካብቶም ክንውንኖም ዘለና ክብርታት ምዃኖም ክንዝንግዕ ኣይግባእን። ክቡራትን ክቡራንን፣ ኣብ መደምደምታ ገለ ነጥብታት ኣስሚረ ዘረባይ ክዛዝም ኣፍቅዱለይ። ዲክታቶርያዊ ስርዓት ኤርትራን ደገፍቱን ካብ ዕለት ናብ ዕለት እናደኸመን ድምጾም እውን እናነከየን ክኸይድ እንከሎ፣ ብኣንጻሩ ደንበ ተቓውሞ ብዓቐን ካብ ግዜ ናብ ግዜ እናዓበየን ይመጽእ ምህላዉ ዘይከሓድ ሓቂ እዩ። ድሕሪ ናጽነት ንግዝያዊ መንግስቲ ኤርትራ ዝነበሮ ደገፍን ሎሚ ንስርዓት ህግደፍ ዘሎ ናይ ህዝቢ ደገፍን ዓቢ ፍልልይ ከም ዘለዎ ንምርኣይ ዘጸግም ኣይመስለንን። ሎሚ ስርዓት ህግደፍ ብህዝቡ ተኻዒቡ ብዓለም ዝኹነን ዘሎ ስርዓት እዩ። ኣብ ውሽጢ ሓሓሊፎም ዝገሃዱ ተቃውሞታት፣ ኣብ ግዳም ብደለይቲ ፍትሒ ዝካየዱ ዘለዉ ድሙቓትን ኣድማዕን ሰላማዊ ሰልፍታት፣ ጸብጻባት ኮሚሽን ሰብኣዊ መሰላት ሕቡራት ሃገራት፣ መርገጽ መንግስቲ ሆላንድን ፈረንሳን ኣብ ልዕሊ ተግባራት ስርዓት ህግደፍ ገለ ካብቶም ነዚ ሓቂ እዚ ዝምስክሩ ጭብጥታት እዮም። እንተኾነ ግን፣ ደንበ ተቃውሞ ብዓቐን እናወሰኸ ይኺድ እምበር፣ ዝመርሖ ፖለቲካዊ ውዳበ ክሳብ እዛ ሰዓት እዚኣ ክረክብ ኣይከኣለን ዘሎ። ዘይተወደበ ህዝባዊ ተቃውሞታት ድማ ዝኾነ ዝተወደበ ሓይሊ ክጨዊ ከም ዝኽእል ናይ ግብጺ፣ ሊብያ፣ የመን ተመክሮታት እኹል ኣስተምህሮ ኮይኑና ኣሎ። ስለዚ ደንበ ተቃውሞና ካብ ኣትይዎ ዘሎ ዓዘቕትን ደውታን ወጺኡ መሪሕ ግዲኡ ክጻወት ብሓባር ክሰርሓሉ ባይታ ጽባሕ ዘይኮነስ ሎሚ ክንርከበሉ ንጥለብ ኣለና። ማዕረ እዚ ሓላፍነት እዚ ክንከውን እንተዘይበቒዕና ድማ ኩላህና ብታሪኽ ተሓተቲ ካብ ምዃን ሓራ ክንወጽእ ኣይንኽእልን ኢና። ዕዉት ዋዕላ ክኾነልና እናተመነኹ ጽን ኢልኩም ዝሰማዕኹምኒ እመስግን። ንምዕዋት ህዝባውን ዲሞክራስያውን ዕላማታት ብሓባር ንበገስ። መንግስተኣብ ኣስመሮም፣ 10 ነሓሰ 2016፣ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ። ንሳታ ከዋኽብቲ ውዲቓ ዝደመቐት፣ ፈልሲ እምነት ተኺላ ዝጸደቐት፣ ጸሓይ ኮይና ልበይ ዘማሞቐት ንግስተያ፣ ንግስተያ ንሳ። ኣብ ልባ ነጊሰ፣ ኣብ ልበይ ነጊሳ፣ መልኣኽ ፍሩም ከሎ ናይ ክልቴና ጓሳ። ትምጻእካ ትብሉኒ፣ ኣነ ኸ ዘይከዳ፣ ዘይንሳን ፈጣርን ነዛ ነብሰይ የለን፣ የለን፣ የለን ዝእውዳ የላኻን የለን፣ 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 የለን ዝእውዳ። ወረ መጽያ መጸት። ሰላም ደላይ ፍትሒ እስራኤል ዘለኻ፣ ሰላም ደላይ ፍትሒ ኤውሮጳ ዘለኻ፣ ሰላም ደላይ ፍትሒ ኣብ ዩኤስ ዘለኻ፣ ንቋጸር እሞ ንመስርት ባይቶ፣ ህዝብና ነድሕን ዓድና ንእቶ። ክቡራት የሕዋተይ፣ ኣለና ኢሂን ምሂን ንበሃሎ፣ ሃገራዊ ቆጸራ የድልየና ኣሎ፣ ሃገራዊ ቆጸራ የድልየና ኣሎ። ክንህጥሮ ምእንቲ ህዝባዊ ሕቶ፣ ልብታትና ከፊትና ሱባኤ ንእቶ፣ ሰማእታትና ሓዊስና ሱባኤ ንእቶ። ካልእ ማልእ ይጽናሓልና እዋኑ ኣይኮነን የሕዋተይ፣ ጸላኢና እናሰሓቐ ውጹዕ ህዝቢ እናሃለቐ፣ ክንካታዕ ውድበይ ውድብካ ኣየምሕረልናን እዩ ጽናሕ ፖለቲካ። ቅድም ሃገርና ነድሕን፣ ቅድም ህዝብና ነድሕን፣ ቅድም ሃገርና ነድሕን፣ ቅድም ህዝብና ነድሕን። ክርዳድ ካብ ስርናይ እሞ ይተኣለ፣ ሽዑ ይመርሕ ብቑዕ እየ ዝበለ ሽዑ። ብሓቁ ሓርበኛ ኪሮስ ኮርዒዳ፣ እወ፣ እጽንሓልና ህዝብናን ሃገርናን ነድሕን። ክቡራን ተኸታተልቲ መደብና እምበኣረይ፣ ናይ ትግርኛ መደብና ድሮ ኣኺሉ እዩ። ግን ቅድሚ ምዕጻወይ ሓንቲ ኣገዳሲ ሓበሬታ፣ ኣብ ዝመጽእ ዘሎ ፌስቲቫል ፍራንክፎርት ኸ እንታይ ሓቒፉ መጺኡ ንዝብል መግለጺ ኩለን ጀርመናውያን ሰልፍታት፣ መግለጺ ደገፍ ኤርትራዊ ፖለቲካዊ ሓይልታት፣ ብፍላይ ብፍላይ ኣስተምህሮ ሽወደናዊ ኣቶ ቶማስ ማንግሶን መሳጢ ዝኾነ መደረ ከም ዘስምዐ እሱ ድሓር ተርጒምና ክንውን፣ ከምኡ እውን ርክብ ናይ ኮሚቴ ናይ ናይሮቢ እንታይ ገይራ እንታይ ገበረትን ሓቢራ። ስለዚ ኣብ መወዳእታ ኸኣ ልዝብ ተስፋን ህዝብን ብሰልፊ ዲሞክራሲ ኤርትራ ኣብ ተዳለወ ሰሚናር ወራቕቲ ተዓንተወይ ዝጠብጸብናዮ ኣቕሪብና። ስለዚ ብኸምዚ ይመስል ነይሩ እቶም ዓበይቲ ሰለስተ ውራያት ናይ ሰልፊ ዲሞክራሲ ህዝቢ ኤርትራ ብምትሕብባር ገስገስቲ ማሕበራት ዝተመወለ ኮንፈረንስ እዩ። ደስ በልኩም፣ ደስ በለና። ወ ኣባላት ሰልፊ ዲሞክራሲ ህዝቢ ኤርትራ ኣገናዕን እንቋዕ መገሰኩም ብምባል ከም ሬድዮ ድምፂ ሓርነት ኩርዓት ትስምዓና። ካብዚ ቀጺለ እምበኣር ክቡራን ተኸታተልቲ ኣብ ናይ ዓረብ መደብና ከእትወኩም እየ። ናይ ሎም መደብ ዘቕረብናልኩም ባይረ ገብረ ወልድን ፀሃይ ቀለታይና። ሰናይ ሰንበት ይግበረልና። سيداتي سادتي مستمعينا الكرام، السلام عليكم ورحمة الله وبركاته. أنتم مع إذاعة صوت الحرية. في البداية أعتذر على هذا التأخير. أنتم مع إذاعة صوت الحرية. إذاعة صوت الحرية تبث برامجها من السويد على الFM 88. كما يمكنكم التواصل معنا عبر الجيميل وعبر تليفوناتنا وأيضا عبر الفيسبوك واليوتيوب. سأقرأ على حضراتكم نشرة الأخبار المعدة لهذا اليوم 20 من أغسطس 2016. الكنيسة الأرثوذكسية الإريترية تصدر عفوا عن البطريرك أنطونيوس. الكنيسة الأرثوذكسية في إريتريا في بيان لها تصدر العفو عن البطريرك أبونا أنطونيوس بعد اعترافاته بالأخطاء التي ارتكبها أثناء رئاسته للكنيسة الأرثوذكسية. أصدرت الكنيسة الأرثوذكسية الإريترية مساء يوم الاثنين الماضي 8 من أغسطس الجاري تصريحات أوضحت فيه أن البطريرك أنطونيوس المعتقل منذ سنوات والذي تم عزله عن منصبه كرئيس للكنيسة الأرثوذكسية الإريترية قبل 10 سنوات لارتكابه الأخطاء على حد تعبير الكنيسة دون أن تبين نوع هذه الأخطاء. وقال التصريح أن البطريرك قد اعترف بكل أخطائه التي ارتكبها وطلب من كل قلبه العفو من الكنيسة، كما تعهد كتابا وشفاهة لمواصلة مسيرته الكنيسية بالحب والتعاون. وذكر التصريح الكنسي أن الكنيسة وبعد قبولها الاعتذار الذي تقدم به الأب أنطونيوس إصدار العفو والغفران. كما ذكر البيان بأن هذه الخطوة تعد تاريخية ومهمة في توحيد الكنيسة الإريترية وفي بشرى سارة لاتباعها، وهي خطوة تفضح كل هؤلاء الذين كانوا يسعون لتقسيم الكنيسة في إريتريا دون أن يسميهم التصريح. وقد ختم التصريح الكنسي بتوجيه الحكومة الإريترية لتعاونها في هذا الشأن. يذكر أن السلطات الأمنية كانت تحتجز البطريرك أنطونيوس منذ أكثر من عقد، وقد اتهم اتباع الكنيسة الحكومة الإريترية بالتدخل في شؤون الكنيسة الداخلية. طباخ الرئيس يمنح منتزها فاخرا في قلب مدينة أسمرة. أنعم مكتب الرئيس القطاع الإداري على المواطن إدريس عربونة حديقة عامة وسط العاصمة أسمرة بجوار مقر الكونفدرالية الإريترية للعمال. بعد أن تم تشييد مباني حديثة فيها لتستخدم كمطعم بتجهيزات عالمية الجودة. ولم يكتفي مكتب الرئيس بهذه المنحة، بل دخل في شراكة مع المواطن المذكور، حيث حضرت زوجة الرئيس وابنه أبراهام حفل الافتتاح لحديقة عربونة في 10 من يوليو الماضي. هذا وقد تحول المنتزه المدعوم إلى موقع تجمع قيادات الحزب من مدنيين وعسكريين من ذوي الرتب العليا، وأصبح مثار حديث للمواطنين. الجدير بالذكر أن إذاعة المنتدى كانت قد أشارت في تعليق بث قبل حوالي سنتين بعنوان طباخ الرئيس إلى أوجه الفساد المتعددة التي صاحبت منح الطباخ عربونة هذا المنتزه ومنزل سكني فاخر دون توفر أي سبب مقنع لهذا التمييز. إلا أن المقربين منه أشاروا بأن هذا المواطن ليس إلا وجهة تستغل لاستثمارات ما يعرف بمكتب الرئيس، وهي منحة بلا شك ممن لا يملك لمن لا يستحق. أما في خبر آخر، ضابطان برتبة عقيد يطلبان حق اللجوء في إيطاليا. علمت مصادرنا حسن الاطلاع أن ضابطين برتبة عقيد في القوات الجوية الإريترية طلبا حق اللجوء السياسي في إيطاليا، مشيرا إلى أن الضابطين الإريتريين يدعيان العقيدان يوناس هينوك وأسمروم أمانيئيل. وقالت المصادر ذاتها أن الضابطين كانا في دولة الإمارات العربية المتحدة برفقة قائد القوات الجوية الجنرال التخلي هبت سلاسي في الفترة من 17 حتى 30 من يوليو الماضي. وكشفت المصادر أن رئيس الشؤون المالية للقوات الجوية الإريترية الرائد يوناس تسفاي بعث في 8 من أغسطس الجاري إلى القنصلية العامة للسفارة الإريترية روما يطلب فيه عدم ملاحقة الضابطين الهاربين لأن السلطات الإريترية عرفت مكان تواجدهم. في آخر خبر لدينا لهذا اليوم، لاجئون إريتريون بسجون مصر ومنظمة بلجيكية تحذر من ترحيلهم. كشف رئيس المنظمة البلجيكية لحقوق الإنسان الدكتور مخلف عبد الصمد اعتقال السلطات المصرية بأمر من الرئيس عبد الفتاح السيسي 100 لاجئ إريتري على أن يتم تسليمهم إلى السلطات الإريترية خلال الأيام القادمة. وقال مخلف عبد الصمد في تصريح خاص لخليج أونلاين إن 100 لاجئ إريتري مسجلين بصفة لاجئين في مصر وموثوق ذلك في الأمم المتحدة تم اعتقالهم من قبل السلطات المصرية مؤخرا. أرسلوا نداء استغاثة لمنظمتنا مؤكدين أن السلطات المصرية وبأمر من الرئيس المصري تنوي تسليمهم إلى سلطات بلادهم. لافتا النظر إلى أن الإعدام سيكون مصير الإريتريين ال100 في حال رحلوا إلى بلادهم. وأضاف عبد الصمد أن بين المعتقلين ال100 أطفال تتراوح أعمارهم بين 7 إلى 10 سنوات، ونساء كبيرات في السن بعضهن تجاوزن العقد السابع، بالإضافة إلى مرضى من كبار السن كلهم معتقلون حاليا في سجون مصر. وأوضح أن جميع هؤلاء المسجونين هم من المعارضين السياسيين للحكومة الإريترية وعوائلهم. ذلك من المعروف أن مصيرهم الإعدام بحسب ما يعرف عن طبيعة القوانين في إريتريا، مشيرا إلى أن ليس للمعتقلين الإريتريين سوى مطلب واحد، هو أن يرحلوا إلى إثيوبيا على أن لا يسلموا إلى الحكومة إريتريا. وبين أن المعتقلين الإريتريين اكتسبوا حق اللجوء السياسي بحكم وجودهم في مصر بصفة لاجئين بقرار من الأمم المتحدة، مبينا أن القانون الدولي يجرم تسليم اللاجئ السياسي لدولته، في إشارة إلى أن الرئيس السيسي يصنف كمجرم في حال خالف القانون الدولي وسلم اللاجئين لسلطات بلادهم. وأكد رئيس المنظمة البلجيكية وجود فرصة كبيرة لإنقاذ اللاجئين من الإعدام في حال تم إيقاف القرار المصري بتسليمهم إلى الحكومة الإريترية. يشار إلى أن مئات الآلاف من الإريتريين يقيمون بصفة لاجئين في بلدان مختلفة من إفريقيا وأوروبا، ويعتبر السودان البلد الرئيسي للجوء الإريتريين مع وجود أكثر من 100,000 لاجئ، ويعيش غالبية اللاجئين في مخيمات اللاجئين تقع في الجزء الشرقي القاحل من البلاد في القضارف وكسلا، مع وجود عدد أقل منهم في العاصمة الخرطوم. أما إثيوبيا فتعتبر ثاني أكبر بلد للجوء بالنسبة للإريتريين، حيث تجاوز العدد 100,000 لاجئ. هذا ونكون قد وصلنا إلى نهاية نشرتنا الإخبارية. مستمعينا الكرام، فكونوا معنا لكي نواصل برامجنا الأخرى، فاستمتعوا بهذه الأغنية. ብቱላ ቃዕብበ ብዝሒ ጣሩ ይረክብ ከም ሕድሚቶም ወሪሕዎ ከዋክብ ክም ይዓልና ብሻምባክ ሕድንታክብ ኻሪጅ ተዓደት ትገላዕሳቕ ተኣክብ ልሌ ልሌ ዎ ልሌና ልሌ ልሌ ዎ ልሌና ትሻባይ ህሌና። ለምስጢር ድብዱብ ዲብ ከብዳና ከፎ ኣምሩ እግል ሰኔት ለልሓስብ ግልፈታዩ ሻውሩ ወባዕልኪት ምስጢሩ ምን ወድሙ ሰትር ሻማትዋ ጭማንቀረ ነሚ ባስሩ ወነሚ ባስሩ። ኣነ ሰኔት ዓጸፍ ከውተኪት በርበረት እምበል ትሓይስ ወትሓምቅ ሓድገተኒ ከፈረ ጀዋብ ይኮን ወዕንዋን ኣፈክና ጠከረት በምዕላ ትሰማዕ ላማ ሰተረት ላማ ሰንደሬ። እትለዲና ቦላል ሓይስ ባክሕድ ኣማሕበሮት ዲብ ትርባታ ኣላ እግለ ምን ቀዌት ሓበሮት እታ ርድጋና ምከሬት እምበል ዳነኖት ትትወለበኒ ፍቲና ግልቲ ቃሎት። ኣከይ ወደዲት ላጤሳካ ዲብ ኣኽረቱ ጋና ቃዋጅ በከ ምን ሓረቱ ምን ሹም ዓሊ ሃበይት ኣርደቱ ኦሮካት ምድሪ ልቃር ሸበቱ። أيوة، مستمعينا الكرام، بقى الأخ وزميل، وأنا أقول له منادل، لأنه جاء من السودان حسا وطوالي قاعد يزع الراديو. الحمد لله على السلامة الزعيم، يقول لك أنا، أنت راجل قاعد تعمل عمل جماهيري زي المنادلين يعني. الحمد لله على السلامة يا حبيب الشعب. الله يسلمك، الله يسلمك يا أستاذ. بس يمكن هذا واضح في نشرة الأخبار، لأنه كان في أخطاء، ودي أخطاء مطبعية، لكن نرجو من المستمعين الكرام أن يتفادوها وأن يعذرون على ذلك. أوكي. تفضل. وبعد ذلك سأصحبكم إلى فقرة المقالات التي سأقرأها وسيشاركني فيها الزميل محمود، ألا وهي النظام الإريتري ودبلوماسية ابتزاز أوروبا من خلال التحكم في تجارة البشر. قد يبدو الحديث عن مشاركة نظام الطاغية السياسي أفورقي في عمليات الاتجار بالبشر وكأنه نوع من الخبط العشوائي، أو كالذي يقذف بالتهم جزافا من خلال أحكام مرسلة، وذلك لأن نظام الحكم في أسمرة داب على اتهام جهات أخرى إقليمية وعالمية في ممارسة هذه العمليات غير الإنسانية، لكن الواقع على الأرض تؤكد إدارة نظام أسمرة لمسارات الاتجار بالبشر واستخدامها كأداة ضغط سياسية ودبلوماسية على الدول الغربية وأداة تنفيس الغضب الشبابي عبر تسريبه خارج البلاد. ومع هذا لا قرابة خاصة، إذ إذا علمنا بأن نظام حكم الفرد المستبد في إريتريا يسمي نفسه حزب الديمقراطية والعدالة، وهنا لسنا بصدد الحديث عن أسباب ودوافع فرار الشعب الإريتري عن وطنه، فهذه مسألة يتحملها النظام السياسي الحاكم سواء شاء ذلك أم لم يشأ، لأنه الطرف الوحيد الذي يحكم البلاد، فليست هناك ثمة أشباح أخرى تشاركه حكم البلاد، وأن الفرار الجماعي للشعب الإريتري من وطنه سببه سياسات الحكومة في إريتريا. ما نود الإشارة إليه في تعليقنا هذا كون نظام حكم الفرد المستبد في إريتريا يدير عمليات الاتجار بالبشر بازدواجية محكمة الأهداف، متعددة ومتداخلة، منها الانحناء لموجة الفرار الجماعي عن إريتريا وإدارتها بهدف تطويعها بالقدر الممكن لصالح النظام. فأولا الاستفادة منها في مسألة التفريق اللازم اللقوي الشبابي المتذمرة والغاضبة، وإلى جانب ذلك التأثير في عقلية الشباب الهارب والتحكم في طريقة تفسيره لأسباب هروبه من إريتريا. وحصرها في عوامل اقتصادية، وجعل بعضهم يرددون: النظام حتى وإن تركناه لظروفنا الخاصة يظل الأب الرحيم، ثم لإبعادهم عن تأثيرات قوى المعارضة وزرع الفتنة الأثنية والإقليمية والدينية فيما بينهم، وكذا تجميع الأموال الضخمة التي تنفقها الأسر على هذه الرحلة المأساوية لصالح أفراد الأجهزة الأمنية وعملياتهم، وأخيرا التحكم في مسار هذه العملية وتأثيراتها كورقة ضغط على أوروبا، مثلما استخدم ذلك معمر القذافي في سنواته الأخيرة، حيث طالب أوروبا بمبلغ 5 مليارات يورو مقابل إيقاف تدفق المهاجرين من ليبيا إلى أوروبا. وهذا هو طاغية إريتريا يقتفي أثر رفيقه ويطالب أوروبا بالدعم المالي والفني وغض النظر عن سياسات الاستبداد حتى يوقفنهم تدفق الشباب الإريتري إلى أوروبا. ولتجسيد هذه المهام نجد النظام قد وضع سفراء ذات خلفيات أمنية واستخباراتية على رأس بعثاته في مسار أسمرة الخرطوم طرابلس ومسار أسمرة كينيا، ويدير هذه السفارات مسؤول ما يسمى الأمن الوطني أبرهة كاسا، وميدانيا يزورهم في السفارات تخلي منجوس وجوق، ويتفقدهم بالغطاء الدبلوماسي المناسب السيد يماني جبراب. وهنا تدار اجتماعات الحبكة المعقدة والمتداخلة الأهداف تحت غطاء دبلوماسي وسياسي. هذه السفارات تقيم علاقات سرية وخاصة مع أفراد إريتريين تنحصر مهامهم في الاتجار بالبشر، يزورونهم في بيوتهم في فنادق خمس نجوم، ويضعون أموالهم مع سفراء مستفيدين من الحصانة الدبلوماسية. وتحاك في هذه اللقاءات الكثير من المؤامرات والمبادلات والدسائس، فمثلا تمنع مجموعة إقليم بعينه من السفر، وتسافر مجموعة إقليم آخر بنصف القيمة، ويسافر فلان وعلان دون دفع أي قيمة، ويتم التبليغ بالمجموعة التي يقودها فرد مستقل ويزج بأفرادها في السجون، وتمنح بطاقات الجنسية لكل من سجل في مكتب الأمم المتحدة، ويتم دفع المبالغ المطلوبة للأجهزة المعنية لإطلاق أحد العناصر الذي تم القبض عليه من أجهزة الأمن للدول، ويتم تقديم المعلومات والرشي للأجهزة الأمن بتلك الدول لاعتقال شبكة منافسة. وإذا تعرض سمسار السفارة لأي مخاطر يخبأ لمدة زمنية طويلة في منزل السفير إلى حين أن تتم عملية إسكات الجهة الأمنية التي تطارده ماليا أو حمايته عبر وسائل غير أخلاقية. وإذا تعذر كل ذلك تتم عملية استخراج جواز سفر مناسب له وتأشيرة خروج إلى جهة أخرى ليرحل من البلد الذي يطارده بعد أن تقوم السفارة بالإجراءات من خلال موظفيها وتحت رعايتها وحمايتها. على ذات السياق أوردت منظمة تهتم بمسألة السلام والاستقرار والتنمية بالقرن الأفريقي في فبراير الماضي 2016 تقرير مطولا عن ظاهرة الاتجار بالبشر، وثقت فيه عملية اشتراك دبلوماسي للنظام الإريتري بصورة ممنهجة في هذه العملية التي تعد جريمة ضد الإنسانية، ووزعت ذلك على دول القرن الأفريقي. في التقرير الذي يقع في 39 صفحة، أوضحت في المنظمة ذات العلاقة بمنظمة الإيجاد لحكومات القرن الأفريقي بأن بعض الأفراد من الحكومة الإريترية وسفاراتها وبعض الأفراد من إريتريا يعملون بتكتم شديد وسرية كاملة وضمن عملية معقدة في عمليات الاتجار بالبشر، وأن هذه العمليات المستفيد منها هم إريتريين والمتضرر منها أيضا إريتريين، وأن أغلب ضحاياها من إريتريا وبعض الأعداد من الصومال وإثيوبيا والسودان. من الأسماء المعروفة شخصا يدعى جون هابتو المعروف بأوباما، وقد اتهم من قبل السلطات الأمريكية واعترف بالتهمة التي وجهت إليه. وفرد آخر ينشط في إيطاليا هو إفريم مسجن، ظهر في العام 2012 في أكثر من موقع بالسويد مع يماني جبراب المستشار السياسي للرئيس إسياس أفورقي. ነግም መሽወሪ ሱረ መሳግለሪ ኣዳምር ሸወት ብድረሪ ጥዋና ወቅትል ቁጥረሪ ባይገንር መገሰሪ ዳርት ገውን ስረሪ። ነግም መሽወሪ ሱረ መሳግለሪ ኣዳምር ሸወት ብድረሪ ጥዋና ወቅትል ቁጥረሪ ባይገንር መገሰሪ ዳርት ገውን ስረሪ። وقبل الختام ننوه لمستمعينا الكرام أننا سنقوم بزيادة الزمن في القسم العربي، ونتمنى منكم المشاركة والإدلاء بآرائكم. في الختام، بهذا نكون قد وصلنا إلى آخر فقراتنا لهذا اليوم. مستمعينا الكرام، نشكر لكم حسن المتابعة والاستماع. يمكنكم التواصل معنا عبر الإيميل dimtsiharnet@gmail.com، وأن تستمعوا إلى حلقاتنا عبر اليوتيوب على قناة الإذاعة ድምፂ ሓርነት والمشاركة في صفحتنا على الفيسبوك. هذا واستودعكم الله، والسلام عليكم ورحمة الله. ኣፍሮሪሪ፣ ኣፍሮሪሪ፣ ኣፍሮሪሪ ዋስ፣ ኣፍሮሪሪ፣ ከቦሪ ደበሊና፣ ከቦሪ ደበሊና፣ ብሻንግን ይስኪንና። ኣፍሮሪሪ፣ ኣፍሮሪሪ፣ ኣፍሮሪሪ ዋስ፣ ኣፍሮሪሪ፣ ከቦሪ ደበሊና፣ ከቦሪ ደበሊና፣ ብሻንግን ይስኪንና። ነግመሽወሪ ሱረ መሳግለሪ ኣዳምር ሸወት ብድረሪ ጥዋና ወቅትል ቁጥረሪ ባይገንር መገሰይ ዳር።